እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 20። ኮሎኔል ሶስቴሎ መበል 10ይቲ ሽጋራ ወሊዑ ዘትክኽ ነይሩ። ኣብ ሓጺር ግዜ ኣከታቲሉ ብዙሕ ስለ ዘትከኸ ብዛዕባ ጥዕንኡ ሓሰበ። ሽጋራ ኣብዚሐ ኣለኹ መስለኒ። ኡፍ ኢለ ከውጽኦ እኳ ዓቕሚ ስኢነ። ነታ ዘትክኻ ዝነበረ ከይወድአ ደርበያ። ሕማቕ ወረ ቀልጢፉ እንድዩ ዝላባዕ፣ ናብ እዝኒ ኣኮካ ከይበጽሐ እንከሎ ቀልጢፈ ባዕለይ ክሕብሮ ብምባል ብዛዕባ እቲ ዘካየዶ ዘይዕዉት ስርሒት ክሕብር ደወለሉ። ኣቤት፣ መን ክብል? ኣኮካ ባዕሉ ተቐበሎ። ኮሎኔል፣ ኣነ ሶስቴሎ እየ። ትማሊ ሰራዊት ጄመ ኣብዚ ዓስኪርናሉ ዘለና ኩጀት ኣለዉ ዝብል ሓበሬታ ምስ ረኸብና፣ ክሳብ ንዓኻ ንሕብረካ ግዜ ከይንበልዕ ከየምልጡና ኢልና ቅልጡፍ ስጉምቲ ወሲድና። ኣኮካ ስለ ዘይተሓበረ ገሪምዎ ጽን ኢሉ ይሰምዖ ነይሩ። ብልቡ ድማ፣ ብሬድዮ ርክብ ምሕባር እንታይ ግዜ ይወስድ? እሞ ሒዝካዮ ዶ? ነው፣ ኣይሓዝክዎን፣ ንሱ ምስኦም ኣይነበረን። ንዓይ ከይሓበርካ ብኢደ ወነንካ ፈጺምካዮ። ከምቲ ዝበልኩኻ ግዜ ኣይነበረናን። ከምልጡ ግን ግዜ ሂብካዮም። ከም ዝኣመሰለ ዓቢ ጉዳይ ንዓይ ከይተወከስካ ክትፍጽም መን እዩ ፍቓድ ሂብካ? ወይ ድማ መን እዩ ኣጆኻ ኢልካ? ዝምልሶ ስኢኑ ርእሱ ሓኽፍ ሓኽፍ እናበለ፣ ሓንቲ ካብተን ደናግል ምሳና ኣላ። ንሳ ብዝሃበትና ሓበሬታ ኢና ተቐላጢፍና ስጉምቲ ወሲድና። ኣብቲ ዝወሰድናዮ መጥቃዕቲ ሓደ ኣባል ግብረ ሽበራ ቀቲልና። እቶም ካልኦት ግን ኩሎም ኣምሊጦም ማለትካ ድዩ? እወ፣ ከምኡ እዩ። እታ ድንግል ኣበይ ኣላ? ወይስ ንሳ እውን ኣምሊጣ እያ? ሓደ ሓደ ሕቶታት ንሓታ ስለ ዘለና ምሳና ኣላ። ግደፍ፣ ወላ ሓንቲ ትሕተት ኣቋርጾ። ድሕሪ ሓደ ሰዓት ናብ ዘለኻዮ ክመጽእ እየ። መልሲ ከይተጸበየ ኣብ እዝኑ ዓጸዋ። ከምቲ ዝበሎ ድሕሪ ሓደ ሰዓት ኮሎኔል ኣኮካ ምስ 10 ኣባላቱ ኣብቲ መዓስከር በጽሐ። ወላ ሓንቲ ሰላም ናይ እግዚኣብሔር ከይበለ፣ ኪዳ ኣምጽኣያ ብምባል ኣዘዞም። ሲስተር ተሬዛ ብወተሃደራት ተዓጂባ መጸት። ፍሽኽ ስለ ዝበለቶ ተገረመ። ቅድሚ ሕጂ ንዋላ ሓደ ሰብ ኣርእይዎ ዘይፈልጥ ብስነ ስርዓት ካብቲ ኮፍ ኢልዎ ዝነበረ ተንሲኡ ተቐበላ። ኮሎኔል ኣኮካ እበሃል፣ ምስ ነብሱ ኣፋለጣ። ተመስገን፣ ኣምላኽ ኣራኺቡና፣ ሲስተር ተሬዛ እበሃል። ጸላኢተይ ኢለ ስለ ዝሓሰብኩዋ እምበር። ስለ ዝተጠራጠረ ቀው ኢሉ ጠመታ። ኣምላኽ ኣራኺቡና ኢልኪ? ሕራይ ይኹነልኪ፣ ኮፍ በሊ። ኣዘራርብኡ ንኣምላኽ ዘይኸብር ኮይኑ ስለ ዝረኸበቶ ተጸየነቶ። ክትዛረብ ስለ ዝነበራ ግና፣ ነዚ ኣጋጢሙ ዘሎ ጸገም ንምፍታሕ ክትሕግዘኒ መጽየ። ሕራይ ጽቡቕ፣ ንተሓጋገዝ። ካብቲ ገዳም ግን ሃዲምኪ ኢኺ ጠፊእኪ። ዝገበርክዮ ትኽክል ድዩ? እወ፣ ትኽክል፣ ሃዲመ ጠፊኤ። ምኽንያቱ እቶም ወተሃደራት ስድታትን ስነ ምግባር ዘይብሎምን እዮም ነይሮም። ሕጂ ደኣ እንታይ ረኺብክሎም መጺእኪ? እዞም ሕጂ ምሳኺ ዘለዉ ወተሃደራት እዮም ሽዑ እውን ዝነበሩ። ብዝኾነ ብኸመይ ናብዚ መጺእኪ? ጎይታ ባዕሉ መሪሑ ኣምጺኡኒ። ናብዚ መሪሖም ዘምጽኡኺ ሰባት ከ ኣለዉ ዶ? ጅሆ ሒዞምኒ ዝነበሩ ሰባት ነይሮም። ካብኦም ጠፊኤ ድማ መጺኤ። እሞ ንስኺ ኢኺ እቶም ግብረ ሽበራውያን ኣበይ ከም ዘለዉ ንኮሎኔል ሶስቴሎ ዝሓበርክዮ? እወ፣ ምኽንያቱ ናብቲ ሕጹየይ ዝነበረ ራውል ክወስዱኒ ሓሲቦም ነይሮም። ስለ ዝፈለጥክዎም ግን ሃዲመ መጺኤ። ሲስተር፣ መን ራውል ኢኺ ትብሊ ዘለኺ? ንሕና ንጀይመን ብጾቱን ኢና ደሊና። ኣዘራርብኡ ታህዲድ ዝተሓወሶ ስለ ዝነበረ ፈሪሓ፣ እወ እፈልጦ፣ በለቶ። ኮሎኔል በዚ ዳሕረዋይ መልሳ ስለ ዝተሓጎሰ ርግእ ኢሉ፣ ጽቡቕ፣ ኣበይ ኣለዉ? ወይ ናበይ ገጾም ኣቢሎም? ንሱን ብጾቱን ናብ ኢዘ ክኸዱ እዩ መደቦም። ዘይተጸበዮ ስለ ዝነበረ ስንብድ ኢሉ፣ ናብ ኢዘ ፈረንሳ? እወ፣ ሞኒካ ሓብተይ ንራውል ጠንጢናቶ ስለ ዝኾብለለት፣ ምእንቲ ነታ ዝወለድዋ ቆልዓ ኣነ ከዕብየሉ ናብ ኢዘ ክወስዱኒ ደልዮም። ከምቲ ዝበልኩኻ ስለ ዝነቓሕኩሎም ግና ሃዲመ ጠፊኤ ናብዚ መጽየ። ኮሎኔል ኣኮካ ሕውስውስ በሎ። ህድእ ክብል ስለ ዝነበሮ ርግእ ኢሉ፣ እዚ ትብልዮ ዘለኺ ከመይ ኣቢሉ ይኸውን? ጀይመን ብጾቱን ንሰሜን ገጾም እዮም ዝኸዱ ዘለዉ። ገጠራዊት ኢዘ ድማ ካብዚ ንምብራቕ ኣብ ፈረንሳ እትርከብ ዓዲ እያ። ስለዚ ከምዚ ትብልዮ ዘለኺ ብፍጹም ኣይከውንን እዩ። ሓቂ ተዛረቢ ወይ ከኣ ኣንፈት ጉዕዞና ከተሰናኽሊ እዮም ሰዲዶምኺ። ኣነ ብፍጹም ናብ ኢዘ ክምለስ ኣይደልን እየ። ናብኡ ከይወስዱኒ ዝከኣለካ ክትሕግዘኒ እየ መጽየ። ኣዝዩ ሓሪቑ ገጹ ጽውግ ኣቢሉ፣ ኣነ ብዛዕባ ራውል ኣይግድሰንን እዩ። ጀይመ ኣበይ ይረኽቦ እየ ዝብለኪ ዘለኹ። ነጊረካ እኮ፣ ናብ ራውል ከረክቡኒ። ዘረባ ከይወደአት ሕራይ፣ ኣነ ኮሎኔል ኣኮካ ከም ዝበሃል ከመይ ኣቢልኪ ፈሊጥኪ? ኩሉ ግዜ ኮሎኔል ኣኮካ ከይረኽበና ክብሉ ሰምዖም ስለ ዝነበርኩ ጸላእትኻ ምዃኖም ፈሊጠ። ኩሉ ነገር ዘርመሞ ኮሎኔል ብንዕቀት ፍሽኽ ኢሉ፣ እሞ ትፈልጥዮ ኢኺ። ክትከላኸልሉ ስለ ዝደለኺ ኢኺ ትሕስዊ ዘለኺ። እዚ ድማ ኣይዋጻክን እዩ። ሓንቲ ዕድል ክበኪ። ጄመ ናበይ ኣቢሉ? ኣዘራርብኡን ኣጠማምትኡን ከሰንብዳ ስለ ዝጀመረ፣ ኣበይ ከም ዘበለ ደኣ እንድዒ ኣይፈለጥኩን። ቅድም ኢልክንዶ ናበይ ዘይበልክናን? ብሕርቃን ድምጹ እናተቐያየረ መጸ። እግዚኣብሔር እዩ ኣዚዝኒ፣ ኣነ ድማ ከምኡ ኢለካ። ዓቕሉ ጸንቀቐ። እዛ ድንግል ወይ ሓሚማ ኣላ ወይ ድማ ንፍዕቲ ተዋሳኢት እያ ኣብ ዝብል መደምደምታ በጽሐ። ገጹ ናብ ምክትሉ ፓትሪክ መሊሱ፣ እዛ ድንግል ኣእምሮኣ ትኽክል ዘሎ ኣይመስለንን። ናብ ንቡር እንተተመልሰት ናብ መዓስከር ማእከላይ እዚ ውሰዳ። ኣረጋጊጽኩም ሕተትዋ። እሺ ሕራይ ኮሎኔል፣ ሒዝዋ ተበገሰ። ሜጀር ፓትሪክ ሓደ ካብቶም ነቲ ገዳም ዘጥቅዑ ኣባላት ስለ ዝነበረ፣ ምጥፋእ እዘን ኣርባዕተ ደናግል ከም ናቱ ድኽመት እዩ ገምጊሞ። ነዚ ኣጋጣሚ ተጠቒሙ ስሙ ከሐድስ ስለ ዝደለየ ድማ፣ ገጹ ናብ ሲስተር ተሬዛ ብምምላስ፣ ሲስተር፣ ተስኢ፣ ሰዓብኒ በላ። መቸም ናብ ኢዘ ኣይትወስዱንን ትኾኑ። ኖ፣ ኣይንወስደክን ኢና፣ ህድእ ኢሉ ኣረጋገጸላ። ብልቡ ድማ፣ ኮሎኔል ሓቁ እዩ። እዛ ድንግል ከም ካርታ ጠላዕ እያ ትጻወተልና ዘላ። ደሓን ንሳ ትፈልጦ ሓደ ዓይነት ጸወታ እዩ። ካልእ ዓይነት ከም ዘሎ ከነርእያ ኢና፣ ፈከረ። ኣብ ማእከላይ እዚ ምስ በጽሑ ህድእ ኢሉ፣ ሲስተር፣ ሓንቲ ዕድል ክበኪ እየ፣ ጀሚ ናበይ ኣቢሉ? እዚ ደኣ ዓንተወይ ኮሎኔል ሓቲቶምኒ እንድዮም። ሞኒካ ንራውል ቆልዓ ገዲፋትሉ ስለ ዝኸብለለት ናብ ኢዘ ክመልሱኒ መደቦም። ቦኖ፣ መልስኺ ደጋጊምኪ እዚኣ ካብ ኮነት፣ ከመይ ኣቢለ ኣእምሮኺ ናብ ንቡር ከም ዝመልሶ ከርእየኪ እየ። ከም እንደገና ፈከረ። እናተዘራረቡ እንከለዉ፣ ኮሎኔል ኣኮካ ምስ ዓጀብቱ ናብ ሲስተር ተሬዛን ሜጀር ፓትሪክን ዘለዎ ቴንዳ ኣተወ። ተሬዛ ንኹሎም በብሓደ እናጠመተት፣ ናብ ገዳም ክትወስዱኒ መጺእኩም? እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም።